ናይ ገጠር መሬት ይርጋ ዘመን ክንደይ ዓመት እዩ? ናይ ገጠር መሬት ብዝምልከት ክርክር እንድሕር ተላዒሉ ይርጋ ዘመን ክንደይ ዓመት እዩ ዝብል ኣብዚ ቪድዮ እዚ ክንርኢና። ክቡራት ተኸታተልቲ ስለ ናይ ገጠር መሬት ይርጋ ክትፈልጡ እትደልዩ ውርሲ ዘለኩም ክትወርሱ እትደልዩ ከተውርሱ እትኽእሉ ኩልኩም ስለ ናይ ገጠር መሬት አፍልጦ ክህልወኩም እትደልዩ ሓፈሻዊ ዝኾነ ርድኢት ክህልወኩም እትደልዩ በተለይ ስለ ይርጋ ዘመን ስለ ክሲ እዛ ቪድዮ እዚኣ ክሳብ መወዳእታ ተኸታተልዋ እንዳበልኩ ሰናይ ምክትታል ይኹነልኩም። ናብ ዋና ቪድዮ ከብለኩም። ስለ ናይ ገጠር መሬት ይርጋ ዘመን እንድሕር ክነውግዕ ደሊና ቅድሚ ሕዚ ሓፈሻዊ ዝኾነ ሓደ ዓይነት ንኹለን ሓደ ዝገብር ሕጊ ኣይነበረን። ኩለን ክልላት ነናይ ባዕለን ይርጋ ዘመን ነናይ ባዕለን ናይ ገጠር ሕጊ ናይ ገጠር መሬት ሕጊ ነይርወን እዩ። ሕዚ ግን ብ2016 ዓመተ ምህረት ዝወፀ ብፌደራል ዝወፀ ኣዋጅ ኣሎ። እዚ ኣዋጅ እዚዩ ኣዋጅ ቁፅሪ 1324 ዝባር 2016 ተባሂሉ ዝፅዋዕ እንትኸውን ኣብ ዓንቀጽ 64 ሰለስተ ናይ ይርጋ ግዜታት ኣቕሚጥልና ኣሎ። ሰለስተ ዓይነታት ይርጋ ዘመን ኣለው። እቲ ሓደ ኣብ መንጎ መንግስትን ግለሰብን ዝግበር ክርክር እዩ። እዚ ክንብል ከለና መንግስቲ ንግለሰብ ክኸሶ እንድሕር ደልዩ ብዘይ ኣግባብ ናይ መንግስቲ መሬት ሒዙ እዩ ኢሉ ክኸሶ እንድሕር ደልዩ ክንደይ ዓመት እዩ ይርጋ ዘመን? ይርጋ ዘመን ዝበሃል የብሉን። መንግስቲ ንግለሰብ ክኸስስ እንድሕር ኮይኑ ይርጋ ዘመን ዝበሃል የለን። እቲ ካልኣይ ድማ ኣብ መንጎ ግለሰባት ዝግበር ክርክር እዩ። ንኣብነት ሓደ ግለሰብ ንሓደ ካሊእ ግለሰብ መሬተይ ብዘይ ኣግባብ ሒዙለይ እዩ መሬተይ ብዘይ ኣግባብ ይጥቀመሉ ኣሎ ትሕዝቶ ረኺቡ እዩ ኢሉ ክኸስስ እንድሕር ኮይኑ 15 ዓመት ይርጋ ዘመን ኣሎ። ድሕሪ 15 ዓመት ዝኾነ ዓይነት ክሲ ምኽሳስ ኣይኽእልን ማለት እዩ ዝግለሰብ እዚ። እንታይ ኢልና ኔና? ክልተ ሪኢና ኔና። ኣብ መንጎ ግለሰባትና መንግስቲ ኣብ ልዕሊ ግለሰብ ዝግበሩ ክስታት ወይ ድማ ክርክራት ይርጋ ዘመኖም ዝተፈላለየ ምዃኑ ኣብ መንጎ መንግስትን ግለሰብን እንተኮይኑ ይርጋ ዘመን ዝበሃል የብሉን። ኣብ ዝኾነ ግዜ ኣብ ዝኾነ ይኹን እዋን ይርጋ ዘመን ብዘይ ምንም ይርጋ ዘመን ኣብ ዝኾነ ይኹን እዋን ክሲ ክምስርት ይኽእል እዩ መንግስቲ ማለት እዩ። ሓደ ግለሰብ ኣብ ልዕሊ ካሊእ ግለሰብ እንድሕር ኮይኑ ግን ድሕሪ 15 ዓመት ክሲ ምምስራት ኣይኽእልን። ይርጋ ዘመን ከም መቃወሚ ምልዓል ይከኣል እዩ። እቲ ሳልሳይ ድማ ካብዞም ዝረኣናዮም ክልተ ዓይነታት ክሲ ወፃኢ ዝኾነ ንኣብነት ስለ ውርሲ ክኾን ይኽእል፣ ስለ ካሊእ ውዕሊ ክኾን ይኽእል መሬት ብዝምልከት እንድሕር ኮይኑ እቲ ይርጋ ዘመን እዚ ተፈጻሚ ዝኾን ኣብ ካልኦት ሕግታት ዘለዉ ኣብዞም ንኣብነት ስለ ውርሲ ተኮይኑ ስለ ናይ ውርሲ ይርጋ ዘመን፣ ስለ ውዕሊ ተኮይኑ ስለ ናይ ውዕሊ ይርጋ ዘመን፣ ስለ ናይ ፕሮፐርቲ ተኮይኑ ስለ ናይ ንብረት ተኮይኑ ኣብ ናይ ንብረት ሕጊ ዘሎ ይርጋ ዘመን ተፈጻሚ ይኸውን ማለት እዩ። ሰለስተ ዓይነት ይርጋ ዘመን ርኢና ኣለና ማለት እዩ። እንታይ እዮም? ኣብ መንጎ መንግስትን ግለሰብን ኣብ መንጎ ክልተ ግለሰባት ካብ ክልተ ንላዕሊ እውን ክኾኑ ይኽእሉ እዮም። ብጉጅለ ክኾኑ ይኽእሉ፣ ብተወካሉ ክኾኑ ይኽእሉ። ብዝኾነ ኣብ መንጎ ግለሰባት እንተኮይኑ እቲ ክርክር 15 ዓመት እዩ ይርጋ ዘመኑ። ኣብ መንጎ መንግስትና ግለሰብካ ይርጋ ዝበሃል የለን። እዚኣ ንሓዛ መንግስቲ ኣብ ልዕሊ ግለሰብ ማለት እዩ። መንግስቲ ኣብ ልዕሊ ግለሰብ ክሓትት እንድሕር ኮይኑ ይርጋ ዘመን ዝበሃል የለን። እቲ ካሊእ ድማ ስለ ውርሲ ዝምልከት ተኮይኑ ሕዚ ንኣብነት ሓደ ሰብ ስለ ናይ ውርሲ መሬት ዝውረስ መሬት ተነይርዎም ወረስቲ ክኾኑ ይኽእሉ፣ ወራስን ዘይወራስን ክኾኑ ይኽእሉ። ብቻ እቲ መሬት ስለ ውርሲ ተኮይኑ ትኽርክር እቲ ንብረት መሬት ኮይኑ ግን እቲ ጉዳዮም ብዛዕባ ውርሲ ተኮይኑ ናይ ውርሲ ሕጊ ተፈጻሚ ይኾን ወይ ናይ ውዕሊ ሕጊ ተፈጻሚ ይኾን ወይ ናይ ንብረት ሕጊ ተፈጻሚ ይኾን። ስለዚ ሰለስተ ዓይነት ይርጋ ዘመን ኣለውና ናይ ገጠር መሬት ብዝምልከት ማለት እዩ። ክቡራት ተኸታተልቲ እዚ ፈሊጥና ይርጋ ዘመንና መዓዚና ክንከስስ ዝግበአና
معازيناخ خنكسس زي نخل معازيناخ ببيناي حقي كنطقم علنا زبل زي بدنبي كنريو كنستوعل كنجنازب علنا بزبلصه بدنبي كاوزين العلي قلص غيره كسرح لكم اتدليو ነገር እንደحر حليو اب كومنت صحافو لي سرو خلا على الله تولو حتتليون اب كومنت صحافو لي سبسكرايب شير لايك مغبار يترسعو دك عدي ابرتاتعني كم زيوم زولو اگدستي طقنت ناي حق مخرتات ناباخم كبلو لي زي قناه لزي اتباوعن دك عدي سسنايو ابزز زلخمو بخالي فيديو كس عن رخب سناي غزي